سلام تعني هبلي كميت أنحو زخبركم تخطاتتي هذا ميديا كابا زخون يكون تعنتو نتابو مخان ومناتن تكوساتن حابريتاتات كربالكم زتدالو هذا ميديا كتكتاتلو إن عدمكو إن أرولكم مدلوات بتكوسون خبازكم نيشانلنا سبسكرايب بمقبار نايدو الملكت كتنخون لايكن شيرن بمقبار دما مدلواتنا نابكالوت مخبات عوخة قبرو نلابو نلومي حاموش شمون تتحساس كل تشعر إسران كلتن زدلنا يوم زينات اللونا فلما كان دغندنا تتات كسمعكم عب إثيوبيا بسنكي خيناتن درقن لعلي 3.6 مليون هፃውንቲ ካብ ትምህርቲ ወፃኢ ኮይኖም ተባሂሉ ኣብ ከተማ አዲስ አበባ ኣብ ኣብያተ ትምህርቲ ብዝተፈጠረ ጎንፂ ኣብያተ ትምህርቲ ዓንየን ኤርትራን ሶማሊላንድን ኣብ አሜሪካ ዝካየድ ዋዕላ አፍሪካ አሜሪካ ከይሳተፋ ተኣጊደን ዝብሉን ካልኦት ዜናታትን ኣለውና ክሳብ መወዳእታ ምድለዋትና ክትከታተሉና ይዕድም ሕዚ ናብ ዝርዝሮም ከስክረኩም ኣብ ኢትዮጵያ ብሰንኪ ኩናትን ለውጢ ኩነታት ኣየርን ልዕሊ 3.6 ሚሊዮን ህፃናት ካብ ትምህርቲ ወፃኢ ኮይኖም ኣለዉ ክብል ትካል ገባር ሰናይ ሴቭ ዘ ችልድረን ገሊጹ እቲ ገባር ሰናይ ትካል ኣብ ዘውፅኦ ጋዜጣዊ መግለጺ ኣብ ኢትዮጵያ ብሰንኪ ኩናትን ድርቅን ልዕሊ 3.6 ሚሊዮን ህፃናት ናብ ቤት ትምህርቲ ከይዶም ከም ዘይፈልጡ ዝሓበረ ኮይኑ እቲ ኣብ ኢትዮጵያ ተራእዩ ዘሎ ቁጽሪ ካብ ዓለም እቲ ዝዓበየን ዝኸፈን እዩ ተባሂሉ ኣብ ዝሓለፉ 6 ወርሕ ጥራሕ ኣብ ትግራይ ዓፋር ኣምሓራን ገለ ከባቢታት ኦሮሚያን ብዝተፈጠረ ጎንፂ እቲ ቁጽሪ ካብ 3.1 ሚሊዮን ናብ 3.6 ሚሊዮን ከም ዝወሰኸ ተገሊጹ ኢትዮጵያ ኣብ ውሽጢ 40 ዓመታት ካብ ዝረኣየቶም ዝኸፈአ ድርቂ ዘጋጠማ ኮይኑ ዛጊድ 24.1 ሚሊዮን ሰባት ብድርቂ ዝተጎድኡ ኮይኖም ካብዚኣቶም እቶም 12.6 ሚሊዮን ህፃውንቲ ከም ዝኾኑ ተሓቢሩ ኣብ መላእ ዓለም እቲ ሃገር 20 ሚሊዮን ሰባት ሓገዝ መግቢ ከም ዘድልዮም ፕሮግራም መግቢ ዓለም የመላኽት ይብል እቲ ጸብጻብ በተወሳኺ እውን ብሰንኪ ኩናትን ድርቅን ዘስዕቦ ልዕሊ 8700 ኣብያተ ትምህርቲ ብኸፊል ወይ ድማ ሙሉእ ብሙሉእ ጉድኣት ከም ዝበጽሐን ትካል ገባር ሰናይ ሴቭ ዘ ችልድረን ኣፍሊጡ እቲ ትካል ገባር ሰናይ ምስ መንግስቲ ኖርዌይን ዩኒሴፍን ካልኦት ሓገዝ ገበርቲ ትካላትን ብምትሕባር ብሰንኪ ድርቅን ኩናትን ትምህርቲ ዘይረኸቡ ከምኡውን ሰብኣዊ ሓገዝ ንዘድልዮም ሓገዝ ይገብር ከም ዘሎ ኣብሪሁ ውድብ ሕቡራት ሃገራት ካብ 2017 ጀሚሩ ንኢትዮጵያ ኣብ ዘፈር ትምህርቲ ልዕሊ 55 ሚሊዮን ዶላር ደገፍ ዝገበረ ኮይኑ ሕዚ ድማ 5 ሚሊዮን ዶላር ፈሰስ ከም ዝገበረ ኣብቲ ዝወፀ መግለጺ ተሓቢሩ ብዓመፅን ተቃውሞን መናእሰይ ተሓጊዙ ናብ ስልጣን ዝደየበ ኣብይ ኣሕመድ ንመናእሰይ ዝኣተወ ቃል ከም ዝጠለመ ሓደ መጽናዕቲ ሓቢሩ ኣብ 2018 ከም ኣቆጻጽራ ኣውሮፓውያን ኣብ 42 ዓመቱ ናብ ስልጣን እንትድይብ 27 ዓመት ንኢትዮጵያ ዘመሓደረ ውድብ ሕወሓት ካብ ስልጣን ንምእላይ ግደ ዓመፅ መናእሰይ ዝለዓለ ከም ዝነበረ እቲ መጽናዕቲ የዘንተው ዘ ኮንቨርሴሽን ዝተባሃለ መርበብ ሓበሬታ ሒዝዎ ኣብ ዝወፀ ሓበሬታ ኣብይ ኣሕመድ ስልጣን ምስ ጨበጠ ንመናእሰይ ኢትዮጵያ ዕድል ስራሕ ንምፍጣርን ኩለ መዳይ ተጠቃምነት ንምርግጋፅን ቃል ኣትዩ እንተብቅዕ ሎሚ ድሕሪ 4 ዓመት እውን እቲ ቃሉ ኣየኽበረን ይብል እቲ ጸብጻብ ኣብ መናእሰይ ፖለቲካውን ቁጠባውን ለውጢ ንምምጻእ ፖሊሲ ቀሪጹ ከም ዝሰርሕ ክጅሃር ዝጸንሐ ኣብይ ኣሕመድ ኣብዚ ሕዚ እዋን ዝጸልመተ ተስፋ ከም ዘሎን እኳ ደኣስ ብሕቶ መናእሰይ ተወጢሩ ዘሎ ኣብይ ኣሕመድ ናብ ኣምባገነንነት ስርዓት ክቕየር ከም ዝኽእል ምልክታት ከም ዘለው እቲ መጽናዕቲ የመላኽት ብሽም ቄሮ መናእሰይ ኦሮሞ ብምልዕዓል ናብ ስልጣን ምስ ደየበ ሕቶ መናእሰይ ኦሮሚያ ክምልስ ከም ዘይከኣለን እታ ክልል ናብ ዓውደ ኩናት ትቕየር ከም ዘላ ዘ ኮንቨርሴሽን ጸብጺቡ ክልተ ዓመት ኣብ ዝቑፀረ ኩናት ትግራይ እውን መንግስቲ ኢትዮጵያ ብኣማኢታ ሸሓት ዝቑፀሩ መናእሰይ ንኣደዳ ሞትን ጉድኣት ኣካልን ከም ዘሳጥሐ ተገሊጹ ኣብ ኣብያተ ትምህርቲ አዲስ አበባ ብዝተፈጠረ ጎንፂ ይደለዎም ዝበሎም 97 ተጠርጠርቲ ሰባት ኣብ ትሕቲ ቀይዲ ከም ዝወዓለ ፖሊስ ኮሚሽን አዲስ አበባ ኣፍሊጡ ኣብ ኣብያተ ትምህርቲ አዲስ አበባ ብዝተፈጠረ ጎንፂ ይደለዎም ዝበሎም 97 ተጠርጠርቲ ሰባት ኣብ ትሕቲ ቀይዲ ከም ዝወዓለ ፖሊስ ኮሚሽን አዲስ አበባ ኣፍሊጡ ኣብዚ ሰሙን ኣብ ከተማ አዲስ አበባ ኣብ ዝርከባ መንግስታዊ ኣብያተ ትምህርቲ
مسناي أوروميا بانديرا مسكالن مزمور أوروميا مزمارن تتححزو قوانتي تفتيرو كالنئيو بزي مسارة دما بوليس كوميشن أديس أبابا أبزو قوانتي إيدا اللوام زولوم 9 تترترتي كم زأسرة تاقليسو أفتي أبستو سنة قدما يبركن كال أي بركن أبيت تمرتي بانديرا أوروميا أين سكلن مزمورون أين زمرن بزب المخنيات بستلع على قوانتي أبي لعلي أبيت تمرتي قدقات كم زوات حقت كوميشن أرقاقيسو بتوسخون لأختو زلوهم ترى سلام حيلتات تستفتر قوانتي نمجوهر قدم حزيز نبرا قوانتي نايلومي بممثال أبي محبرا وميديا يقالعو كم زلو تحبيرو اتوم حزي اب تحت قيدي وعيلهم زلو تطرطرتي مرمرا يقبرلهم كم زلو ات بوليس كوميشن قاليصو مسز ጉዳይ ዝተተሓሓዘ ውድብ ኢዜማ ኣብ አዲስ አበባ ዝርከባ ኣብያተ ትምህርቲ ባንዴራ ኦሮሚያ ክሰቕላን መዝሙር ኦሮሚያ ክዝምራን ምግባር አግባብነት የብሉን ክብል ገሊጹ ከንቲባ አዳነች አበቤ በወገነን ህዝቢ ኦሮሚያ ክቃለሰሉ ዝጸንሐን ቅድሚ ሕዚ ተኸልኪልዎ ዝጸንሐ መሰል ሕዚ ማንም ክሕድጎ ኣይኽእልን ክብላ ተደሚጸን ኤርትራን ሶማሊላንድን ኣብ ዋዕላ አፍሪካ አሜሪካ ከይሳተፋ ተኣጊደን ካብ 13 ክሳብ 15 ታሕሳስ ኣብ ዋሽንግተን ዲሲ ዝካየድ ዋዕላ መራሕቲ አፍሪካ አሜሪካ ኤርትራን ሶማሊላንድን ካብቲ ዋዕላ ከም ዝተሰረዛ አሜሪካ ኣፍሊጣ አሜሪካ ነተን ሃገራት ዝዓደመትሉ ምኽንያት ዲፕሎማሲያዊ ዝምድነት ብምሕርፋፉን ነተን ሃገራት ሉዓላውነት ኣፍልጦ ስለዘይሃበተነን ከም ዝኾነ ላዕለዋይ ዳይሬክተር ጉዳያት አፍሪካ ጁዱ ደቨርመንት ድምፂ አሜሪካ ኣብ ዝሃቦ መግለጺ ሓቢሮም 49 መራሕቲ ሃገራት ኣፍቲ ኣኼባ ከም ዝተዓደማን እተን ተዓዲመን ዘለዋ ሃገራት ድማ ምስ አሜሪካን ሕብረት አፍሪካን ጽቡቕ መርገጺ ዘለወን ሃገራት ከም ዝኾና ተገሊጹ ብተወሳኺ እውን ማሊ ሱዳን ጊኒን ቡርኪና ፋሶን ብሰንኪ ፖለቲካዊ ዘይምርግጋዕ ካፍተን 54 ሃገራት አፍሪካ ኣብቲ ዋዕላ ከይሳተፋ ዝተኣገዳ ሃገራት ኮይነን ኣለዋ ሚኒስተር ጉዳያት ወጻኢ አሜሪካ ንመንግስቲ ኤርትራ ደገፍ ኣይትገብርን ይኹን እምበር ምስ ህዝቢ ኤርትራ ባህላውን ካልኦት ርክባትን ክትጠናኽር ክትሰርሕ እያ ኢሎም ዕላማ እቲ ዋዕላ ኣብ ጉዳይ ኩነታት ኣየር ምምሕዳርን ጸጥታን ውሕስና መግብን ከምኡውን ኩናት ዩክሬንን ሩስያን ኣብ አፍሪካ ዘለዎ ጽልዋን ዝብሉ ዛዕባታት ከም ዝዝተየሎም ትጽቢት ይግበረሉ ይብል ጸብጻብ ቮይስ ኦፍ አሜሪካ ኣብቲ ዋዕላ አብይ አሕመድ እውን ከም ዘይተዓደመ ሚድያታት ክጽብጽባ ጸኒሐን ዝኸበርኩም ተኸታተልትና ዕለታዊ ዜናታትና እዚኣቶም ይመስሉ ነይሮም ንምክትታልኩም ክብረት ይሃበልና ሃበ ሚድያ ብሓባር እንዕብዮ ናታትኩም ሚድያ እዩ